ልዑል ዓቐን ጸቕጢ ደም ዓቐን ጸቕጢ ደምኪ ኣብ እዋን ጥንሲ ክልዕልን ክትሕትን ይኽእል እዩ። ስለዚ ኣብ ነፍሲ ወከፍ ናብ ምሕረሲት ወይ ሓኪም ትኸድሉ እዋን ጸቕጢ ደምኪ ክዕቅንዎ እዮም። ጸቕጢ ደምኪ ኣዝዩ ልዑል እንተኾይኑ እቲ ሓኪም ወይ እታ ምሕረሲት ናይ ሽንትን ደምን መርመራ ክወስዱ እዮም። እዚ ድማ ቅድመ ኤክላምፕሲ ምምራዝ ደም ኣብ እዋን ጥንሲ ዝበሃል ሕማም እንተሃሊኪ ንምምርማር እዩ። ብዘይካዚ ኣብ እዋን ጥንሲ ሕማም ልዑል ዓቐን ጸቕጢ ደም ከጋጥም ይኽእል እዩ። እዚ ብሰንኪቲ ካብ ልቢ ናብ ካልኦት ኣካላት መድሕንትን ዝወስድ ሻምብቆ ደም ኣርተሪ ምስ ዝጸብብ ዝመጽእ እዩ። እቲ ዝፍጠር ልዑል ጸቕጢ ደም ግን ግቡእ ሕክምናዊ ክንክን ብምግባር ምቁጽጻሩን ምክትታሉን ምስ ዘይከኣል ቅድሚ መዓልቱ ወይ ትሕቲ ንቡር ክብነት ሰብነት ዘለዎ ዕሸል ክትገላገል ዘለኪ ተኽእሎ ዝዓበየ እዩ። ምምራዝ ደም ፕሪ ኤክላምፕስያ ጠንቂ እዚ ሕማም እዚ ፍሉጥ ኣይኮነን። ምምራዝ ደም ኣብ ነፍሰ ጾራት ግን ድሕሪ መበል 20 ሰሙን ዕድመ ናይቲ ጥንሲ ኣብ ዘሎ እዋን ከጋጥም ዝኽእል ጥዕናዊ ጸገም እዩ። እዚ ሕማም እዚ ብዙሕ ደረጃታት ዘለዎ ኮይኑ ኣብቲ ዝኸፍአ ደረጃኡ ምፍርፋር፣ ምጥፋእን ሃለዋትን ከጋጥም ይኽእል እዩ። ልዑል ጸቕጢ ደምን ሕማም ኩሊትን ዝኣመሰሉ ጥዕናዊ ጸገማት ከስዕብ ስለ ዝኽእል ድማ ከምቲ ዓይነት ጥዕናዊ ጸገም ዘጋጥመን ነፍሰ ጾራት ክሳብ ዝገላገላ ቀጻሊ ሕክምናዊ ሓገዝ ክረኽባ ኣዝዩ ኣገዳሲ እዩ። ኣዝዩ ተኣፋፊ ወይ እውን ሓደገኛ ብምዃኑ እውን ነቲ ጥንስን ነቲ መድሕንትን ብኣግኡ ምእላይ ገለ ካብቲ ዝግበር ሕክምናዊ ሓገዛት እዩ። ገለ ካብዞም ዝስዕቡ ምልክታት ከም ኣሸጋሪ ሕማም ርእሲ፣ ናይ ምርኣይ ጸገም ማለት ከም ምፍርፋር ኣዒንቲ፣ ቃንዛ ኣብ ላዕለዋይ ክፋል ከብዲ፣ ከቢድ ተምላስ፣ ሃንደበታዊ ሕበጥ ኣብ ገጽ፣ ኢድ ወይ እግሪ እንተደኣ ተራእዮምኺ ብዝተኻእለ መጠን ቀልጢፍኪ ብቐጥታ ምስ ሓኪም ወይ ክፍሊ መወልዳን ክትራኸቢ ኣለኪ። ምምራዝ ደም ዘማዕብላ ነፍሰ ጾራት ንተወሳኺ መርመራ ናብ ፍሉይ ሞያዊ ክኢላ ክኸዳ ኣለወን። እንተደኣ ምምራዝ ደም ኣጋጢሙኪ መብዛሕትኡ ግዜ ናይ ሕማም ዕረፍቲ ክወሃበኪ እዩ። ኣብ ሓደ እዋን እውን ኣብ ሆስፒታል ክትዕቆቢ ትኽእሊ ኢኺ። ኣብ ልዕሊኺ ይኹን ኣብ ልዕሊ ዕሸል ገለ ጸገም ኣሎ ኢልኪ እንተሓሲብኪ ወይ ጽቡቕ ዘይስማዓኪ እንድሕር ሃልዩ ናብ ሓኪም ወይ ምሕረሲት ክድውሊ ኣለኪ። ናብ ክፍሊ ህጹጽ ሕክምና ወይ ክፍሊ መወልዳን እውን ክድውሊ ትኽእሊ ኢኺ። ኣብ እዋን ጥንሲ መብዛሕትአን ደቂ ኣንስትዮ ሓጎስን ህንጡይነትን ዝስምዐን እኳ እንተኾነ ብዛዕባ ትሕርሲ ድማ ዘይርግኣትን ፍርህን ክስምዐን ይኽእል እዩ። ክኽእሎ ድየ ኣነን እቲ ዕሸልን ብሂወት ክነብር ዲና ርእሰ ምቁጽጻር የጥፍእ ዶ ይኸውን ዝብሉ ሕቶታትን ንብዙሓት ስለ ዘተሓሳስበን ኣብ ገለገለ ነፍሰ ጾራት ከቢድ ፍርሃት የስዕበለን። እዚ ስምዒት እዚ ኣዝዩ ብርቱዕ ክኸውን ስለ ዝኽእል ብእዋኑ ሓገዝ ክትረኽብሉ ኣገዳሲ እዩ። ጠንቂ ናይቲ ፍርሂ ዝኾነ ይኹን ብዘይገድስ ድማ ሓገዝ ክትረኽቢ ኢኺ። ኣካላትኪ ነቲ ዓብ ሕማም ሕርሲ እየዳሎ ስለ ዘሎ ርእሰ ተኣማንነት ይሃልኺ። ኣብ እዋን ሕርሲ ንባህርያዊ ድሌታትኪ ሰዓብ እምበር ኣይትቆጻጸርዮ። ርግጸኛ ኹኒ፣ ክትክእልዮ ድማ ኢኺ። ዝተፈላለዩ መድረኻትን ምጅማር ሕማም ሕርስን ሕርሲ ዝተፈላለየ መድረኻት ዘለዎ መስርሕ ኮይኑ ካብ ምጅማር ምልክታት ሕማም ሕርሲ ክሳብ ምውፃእ መድሕንቲ ዘሎ እዋን ይውክል። ሕማም ሕርሲ ወይ ቅልውላው ሕርሲ ዝበሃል ብምጭብባት ጭዋዳ ማህፀን ዝመጽእ ቃንዛ ኮይኑ ምኽፋት ኣፍ ደገ ማህፀን ኣኽቲሉ ዕሸል ንኽውለድ ዝሕግዝ መስርሕ ሕርሲ እዩ። እዚ ኣብቲ መጀመርያ ኣብ ሕቆኺ ምስ ናይ ወርሓዊ ጽግያት ዝመሳሰል ቃንዛ ዝገብርን እቲ ቃንዛ ድማ ካብ 20 ካሊኢት ክሳብ 1 ደቂቕ ዝጸንሕን ምልክት የርኢ። እዚ ቃንዛ ሕርሲ እዚ ኣብ ዘዝተወሰነ ግዜ ማለት 10 ደቓይቕ እናዕረፈ ዝመጽእን ቀስ ብቐስ እናበርትዐን ክሳብ 1 ደቂቕ ክጸንሕን ይኽእል።
حرسي اندا تقاربه كمتص كلو اتك عنزا اب نفس وكف كل دقيق كدغاغم يخل وحد مفساس دم حواس دم زلو لفاج كمون ገለ ጸረርታ ፈሳሲ ካብ ርሕሚ ክወጽእ ይኽእል እዩ። እዚ ማለት ቅልውላው ሕርሲ ይጅምራሎ ማለት እዩ። ኣብ ከምዞም ዝስዕቡ ኩነታት ማለት ሓያል ቃንዛ ኣብ ከባቢ ከብድኺ ምስ ህልወኪ እንተ ደኣ ደም ፈሲሱኪ ናይ ሕማም ሕርሲ ዘይኮነ ግን ቅርጸት ዝመስል ቃንዛ ኣብ ከብድኺ ምስ ስማዓኪ ማይ ማለት ማንታ ርእሲ ምስ ዝፈሰክን እቲ ዕሸል ዘይንቀሳቐስ ወይ ጸጥ ዝበለ ኮይኑ ወይ ውን ሕማም ሕርሲ ጀሚሩኒ ኣሎ ኢልኪ ምስ እትሓስቢ ናብ ክፍሊ መወልዳን ብምድዋል ምስ ምሕረሲት ክትዘራረብን ዘጠራጥረኪ ነገር ምስ ዝህሉ ድማ ምኽሪ ካብ ምሕረሲት ክትረኽብን ትኽእሊ ኢኺ። ናብ ክፍሊ መወልዳን ክትመጽን ከለኺ ነቲ ኩሉ ኣብ እዋን ምክትታል ጥንሲ ዝነበረኪ ሰነዳት ሒዝኪ ምምጻእ ኣይትረስዒ። ኣብቲ ምሕረሲ ክፍሊ እንታይ ከም ዘድልየኪ ንምሕረሲት ወይ ንሓኪም ሕተቲ። ንንጽህና ዘድልዩ ኣቑሑት ናይ ወርሓዊ ጽግያት ፓድ ማለት ሞዴስ፣ ሸበጥ፣ ግፍሕ ዝበለ ስረ ጡብ ከተጥብዊን ከለኺ ብቐሊሉ ክትከፍትዮ ትኽእሊ ናይ ላዕሊ ክዳን ሒዝካ ምምጻእ ኣገዳሲ እዩ። ክትሓርስን ከለኺ ኣጸቢቕኪ ትፈልጥዮም ሓደ ወይ ልዕሊኡ ሒዝካ ምምጻእ ጽቡቕ እዩ። መን ምሳኺ ክኸይድ ከም ትደሊ ባዕልኺ ኢኺ ትውስኒ። ኣብ ኖርዌይ እቲ ኣቦ ዝኸውን ሰብ ኣብቲ ቦታ ክህሉ ልሙድ ኮይኑሎ። ቋንቋ ኖርዌይ ክትዛረቢ ዘይትኽእል እንተኾይንኪ ቋንቋ ዝፈልጥ ሰብ ሒዝኪ ምምጻእ ጽቡቕ እዩ። ክትሓርስን ከለኺ ኣብቶም ምሳኺ ዘለዉ ሰባት ውሕስነት ክስማዓክ ኣለዎ። እቶም ኣብዚ ምሳኺ ዘለዉ ሰባት ክሕግዙኺ ከጸናንዑኽን ከተባብዑኽን ኣለዎም። ብተወሳኺ ኣብቲ መዋለዲ ቦታ ምሕረሲት ክትቅበለኪያ። መብዛሕትአን ምሕረስትን ኣለይቲ ቆልዑን ደቂ ኣንስትዮ ኮይነን ሓካይም ግን ካብ ክልቲኡ ጾታ ኣለዉ። ምሕረሲት ኩሉ ነገር ብንቡር ይኸይድ ከም ዘሎ ናይ ምርግጋጽ ሓላፍነት ሃልይዋ ዘይንቡር ነገር እንተ ኣጋጢሙ ድማ ሓኪም ትጽውዕ። እቶም ኣብ ክፍሊ መወልዳን ዝርከቡ ሓካይም ኣብ ሕማማት ደቂ ኣንስትዮን ምሕጋዝ ሕርስን ፍሉይ ስልጠና ዝወሰዱ ኮይኖም ጸገማት እንተ ኣጋጢሙ ድማ ሓላፍነት ዝወስዱ እዮም። ናብ ክፍሊ መወልዳን ምስ ኣተኺ ምሕረሲት ክትቅበለክን ክትምርምረክን እያ። እቶም ልሙዳት መርመራታት ምዕቃን ጸቕጢ ደም፣ ናይ ሽንቲ መርመራ፣ ምስማዕ ሕርመት ልቢ ዕሸልን ሓደ ግዜ ድማ ኣድላይ እንተኾይኑ CTG ዝበሃል ንህርመት ልቢ ዕሸልን ምጭባት ጭዋዳ ማህፀንን ብማሽን ኣቢሉ ዝምዝግብ መርመራ ትወስድ። ብተወሳኺ እውን እታ ምሕረሲት ጓንቲ ብምግባር ኣጻብዕታ ብርሕሚ ኣቢላ ብምእታው ኣፍ ማህፀን ተኸፊቱ እንተኾይኑ ክትዕቅኖን ክትምርምሮን እያ። ዓቐን ክፍተት ናይቲ ኣፍ ማህፀን መስርሕ ሕርሲ ክሳብ ክንደይ ከም ዝበጽሐ ይእምት። እቲ መኽፈትቲ 3 ሴንቲሜትር እንተኾይኑ ቃንዛ እንተሃልዩክን ኣብ መጀመርያ ሕርሲ ይኽዘለኺ። እቲ መኽፈትቲ 10 ሴንቲሜትር እንተኾይኑ ግን ኣብ ሓፂር ግዜ ነቲ ዕሸል ምድፋእ ክጅምር ኢኺ። ኣድለይቲ ዝበሃሉ መርመራታት ዕሸልን ኣደን ምስ ተፈጸሙ ኣብ ክፍሊ መወልዳን ክትጸንሒ ወይ ናብ ገዛኺ ኸይድኪ ክትጽበይ ከም ዘለኪ ክሕበረኪ እዩ። መስርሕ ሕርሲ ብልክዕ ክንደይ ግዜ ከም ዝወስድ ዋላ ሓደ ክነግረኪ ዝኽእል የለን። ኩለን ደቂ ኣንስትዮ ዝተፈላለየ ናይ ሕርሲ መስርሕን ግዜን ይሓልፋ። ቅድሚ ሕጂ ወሊድክ እንተ ነርኪ መብዛሕትኡ ግዜ እቲ ዝቕጽል ሕርሲ ካብቲ ቀዳማይ ዝሓፀረ ግዜ ይወስድ። ሕርሲ ኣብ ዝቀራረበሉ እዋን ጭዋዳታት ማህፀን እናብርትዕን እንዳ ተደጋገመን ብዝኸይድ ቃንዛ ብቐጻሊ ይጭበጡን ይዛነዩን። እዚ ኣህላኽን ኣድካምን ኮይኑ ነዊሕ ግዜ ክወስድ ዝኽእል እውን እዩ። ምጭብባት ጭዋዳ ማህፀን ዕሸል ንደገ ንምድፋእ ዝሕግዝ መስርሕ ሕርሲ ደኣ እምበር ጎዳኢ ወይ ሓደገኛ ኣይኮነን።